ሰላም፣ ከመይ ቀኒኹም? ምሳኹም ዘለኹ እልልታ እየ። እንኳዕ ደሓን መጻኹም ናብዛ ቻነለይ። ሎማዓንቲ ከዓኒ ኣገዳሲት ቪድዮ ሒዘልኩም መፅእ ኣለኹ። ብፍላይ ከዓኒ ኣደ ቆልዑት እንድሕር ደኣ ኮይንክን ክሳብ መወዳእታ ናይዛ ቪድዮ ክትከታተላኣ ብትሕትና ይሓተክን። ምክንያቱ ቀንዲ ነደ ቆልዑት ስለ ዝኾነት፣ ንኻልእ እውን ኣገዳሲት እያ። ቀንዲ ነደ ቆልዑት ስለ ዝኾነት እየ ከምኡ ዝብል ዘለኹ። ኤኒወይ፣ ሎማዓንቲ ሒዘልኩም መፅእ ዘለኹ ኣይስክሪም ኢና። ኣብ ገዛና ከመይ ጌርና ብፍሩታ ጌርና ከመይ ጌርና ከም ንሰርሕ እየ ሒዘልኩም መፅእ ዘለኹ። ባናና፣ ስትሮበርን ገይረ እየ ከዳልዋ። እሱ ስለ ዘለኒ እምበር ማንጎ፣ እዚ ፓፓያ እውን ክንጥቀም ንኽእል ኢና፣ ብጫ ዓይነት ሕብሪ ማለት እዩ። ሎሚ ኣነ ግን ባናናን ስትሮበርን እየ ክጥቀም። ከም ስሪኣኒ ሰለስተ ሓባ ባናና ቀሪበ ቆሪፀዮ ኣለኹ፣ ንንእሽተይ ገይረ ማለት እዩ። ስትሮበሪ ከዓኒ ከም ስሪኦ ሓፂበ ቀሪበ ኣለኹ። ንሕጂ ኣብ ፍሪዘር ከፅንሖ እየ። ኣብ ፍሪዘር ን1 ሰዓት እንትኸውን ኣፅኒሐዮ፣ ቁሩብ ክወፅእ ስለ ዝኾንኩ ተሃዊኸ እየ ኣውፅኤ እምበር፣ ቁሩብ 2 ሰዓት እንድሕር ገይሩ ከምዚ ፍሪዝ ስለ ዝኸውን ብጣዕሚ ፅቡቕ እዩ። ስለዚ ከባቢ 2 ሰዓት ተፅናሕናዮ ብጣዕሚ ተመራፂ እዩ። ኣነ ን1 ሰዓት ኣፅኒሐ ይጥሕኖ ኣለኹ። ሕጂ መጥሓኒት ገይረ። እዚ ዓይነት ኣይስክሪም እዚ ኣብ ሳመር ስለ ዘለና ሕጂ ብጣዕሚ ፅቡቕ እዩ ንደቅና፣ ንነብስና። ከምዚ ጌርና ኣዳሊና ኣብ ፍሪዘር ኣቐሚጥና፣ እንድሕር ደኣ ኣቐሚጥናዮ ፀኒሕና ሲ፣ ሙቐት ስለ ደሎ ሕጂ ከምዚ ጌርና ደቅና ነብስና ዝሕል ከነብሎም ንኽእል ኢና ማለት እዩ። እሞ ከዓኒ ጥዕና ዘለዎ፣ ብዙሕ ሽኮር ዘይብሉ፣ ብባዕልና ኣብ ገዛና ከምዚ ጌርና እንድሕር ደኣ ኣዳሊናዮ ብጣዕሚ ተመራፂ ማለት እዩ። ከም ስሪኣኒ እቲ ባናናይ ክስታይ ኮይኑ ኣሎ፣ ተጣሒኑ ኣሎ። ነቲ ባናና ዝኾነ ዓይነት ሽኮር ኣይግበርኩሉን። ከም ዝረኣኽናኒ እቲ ባናና በይኑ እየ ጥሒነዮ። እንድሕር ደኣ ደሊና ቁሩብ ሽኮር ወይ ከዓ መዓር ክንገብረሉ ንኽእል ኢና። ኣብቲ ስትሮበሪ ክጥሕኖ ከለኹ ግን ቁሩብ ባናና ክገብረሉ እየ፣ ሽኮራውን ማእታን ንክገብሮ፣ ሽኮር እቲ ስትሮበሪ ናይ ምምፃፅ ባህርያት ስለ ዘለዎ። ከምኡ እውን ሓንቲ ማንካ ትኸውን እውን ሽኮር ገይረሉ ኣለኹ። ማይ ኣይገብረሉን እየ፣ ባዕሉ እዩ ከሎ ሕፍስ ዝበለ ስለ ዝደለኽዎ፣ ኣብኡ ከለኹ እየ ክጥሕኖ ማለት እዩ። እቲ ስትሮበሪ እውን ጥሒነዮ ኣለኹ፣ ከም ስሪኦ ተጣሒኑ ኣሎ፣ ፅቡቅ ተጣሒኑ። ሕጂ እውን ኣብታ ጎማ እዩ ዝረኣኽናኒ ኣብኡ ክግምጥሎ እየ ማለት እዩ። ብጣዕሚ ደስ ዘብል፣ ከም ዝበልኩኽን ዝተፈላለየ ሕብርታት ማንጎ፣ ፓፓያ ጌርና፣ ብጫ፣ ቀይሕ፣ ፃዕዳ፣ ከምዚ ባናና፣ እቲ ሕብርታት ንቆልዑት ብጣዕሚ ሰሓቢ እዩ። ከምኡ እውን እቲ ትሕዝቶ እውን ብጣዕሚ ከም ንፈልጦ ፍሩታታት እዩ። ዋላ ሓደ ዝጎድእ የብሉን። ትርፎ ይጠቕሞም ደኣ እምበር ኣይጎድኦምን እዩ። ንዓና እውን ዋላ ሓደ ኣይብለናን እዩ። ከምዚ ጌርና ኣብዝሓ ኣቢልና እንድሕር ደኣ ገዚእና ፍሩታታት ከምዚ ጌርና ጠሓሒና ከነቕምጦ ንኽእል ኢና ማለት እዩ። ሕጂ ድሕሪ 3 ሰዓት ክኸውን ኣብ ፍሪዘር ኣቐሚጠዮ፣ ሬዲ ኮይኑ ኣሎ። ከም ስሪኦ ብጣዕሚ ፅቡቕ ፍሪዝ ኮይኑ ኣሎ። ልክዕ ከም ኣይስክሪም ኮይኑ፣ ኣብዚ መቐረቢ ገይረ ከዓኒ ክቕርቦ እየ ማለት እዩ። ከምዚ መሕኸኺ ወይ ማንካ ናይ ኣይስክሪም ደይብልና እምበር ልክዕ ከም ኣይስክሪም ጌርካ ኣኽብብ ኣቢልካ ተውፅእ ከለኻ ነቲ ደስ ብሎም ነቶም ቆልዑት። ኤኒወይ፣ በቲ ዘለና ነገራት ክንጥቀም ስለ ንኽእል ሽግር ዘለዎ ኣይኮነን። ከምዚ ገይረ ብማንካ ገይረ ኣብቲ ክቕርበሉ ኣዳልየ ዘለኹ መቐረቢታት ከዓኒ ክቕርቦ እየ ማለት እዩ። ደቀይ ብጣዕሚ እዮም ፈትዮማ፣ ኣነ እውን ኣይፀላእኽዋን፣ ብጣዕሚ ፈትዮ። ካብ ሽኮር ዝበዝሖ፣ ሓደ ሓደ ግዜ ከምኡ ጌርና እንተሃብናዮም ናይ ደገ ኣይፅላእን እዩ። ግን ከዓ ከምዚ ጌርና ከዓኒ ኣዳሊና ባዕልና እንተሃብናዮም ከዓኒ ወይ እንተገበርና ከዓ ብጣዕሚ ተመራፂ እዩ ማለት እዩ። ከም ስሪኣኒ ኣብ መቐረቢ ገይረ ቀሪበ ኣለኹ። ሬዲ ኮይኑ ኣሎ ንኽብላዕ ማለት እዩ። ብጣዕሚ ደስ ዘብል ከም ስሪኦ፣ ኣብ ክስታይ ኮይኑ ርሒቑ ኣለኹም ኮይንኩም እምበር ክኸልሰኩም ደስ ምበለኒ ነይሩ። ንዓይ እውን ወላ ሓደ ኣይብለኒ። ስለዚ ብጣዕሚ ደስ ኢልኒ፣ ፅቡቕ ዝሕል ብለካ። እቲ ትሕዝቶ እውን ከምቲ ንፈልጦ ማለት እዩ።